يا كم توسخي كملألكم زدلي እቶም ቆልዑ ዘለውና መዋዕለ ህፃናት ዝኸዱ ማለት እዩ ብጀርመን ከኣኪን ደጋተን ንበሎ ማለት እዩ ድሓን እቶም መዋዕለ ህፃናት ዝኸዱ ደቅኹም ምስቲ እንዳ መዋዕለ ህፃናት ዘለኩም ቅርበት ጽቡቅ ክኸውን ኣለዎ እንደገና ትርር ክትብሉ ኣለኩም ተረርቲ ክትኮኑ ኣለኩም ኣብቲ ዘራርባ ምስተን ኣለይቲ ማለት እዩ ዝሓተታኹም ግዱሳት ከምኡ ክትከውን ኣለካ እንድሕር ደኣ ትርር ተዘይልካ ከጥቃዕካ እንጅምራ ማለት እዩ ሰነፍ ሰብ ኣይፈቱን እዮም ዞም ዓዲ ኣነ ተዓዚበ የሜ ወላ ብስራሕ ማለት እዩ ወላ ብስራሕኻ ሰነፍ እንድሕር ደኣ ኮንካ ወላ ቋንቋ እናኽኣልካ ከለኻ ዝኾነ ስንፍና እንድሕር ደኣ ኣለካ በቃ ኣብዚኣ እንኮፍ ዝብሉ ብዚኣ እተን ኣለይቲ ከዓ ከምኣ ማለት እዩ እንታይ ዘይረ እንታይ ከምፅእ ደልየ እተን ኣለይቲ እውን ኣካይዳኻ ዘይሩጡብ እንድሕር ደኣ ኮይኑ ናፍቲ እንዳ መንግስቲ ናፍቲ የጎንኣምቲ ከመልክታ መሰል ኣለዎን እዩ ማለት እዩ በአን እንድሕር ጉዳይ ናብ ገዛኻ መፂኻ እሞ ያ ቆልዓ ሓንቲ ለይቲ እውን ኣይሓድርኒ ብገዛኻ ስለዚ ንሰን እውን ኣብ ከምኡ ኣብ ዓይነን ከይተኣቱ እቲ ስኻ ትገብሮ ንጥፈታት ምስአን እውን ሩጡብ ክኸውን ኣለዎ ማለት እዩ ትትምልሶ ሸለልትነት ገለ ዝበሃል የለን ኣብ ኣተዓብያ ኣብዛ ዓዲ ኣተዓብያ ቆልዓ ሸለልትነት ወይ ገለ ዝበሃል የለን ኣተሓዛ ማለት እዩ ቶም ዘለኹም ቶም ቆልዓ ዘለኩም ያ ትሪእዎ ኣለኹም ማለት እዩ ምናልባት ዘይተተግብርዎ ተኾንኩም ከኣኒ ኣብዚ ካብዚ ዝብሎ ዘለኹ ገለ ወሲድኩም ምምሕያሻት ምግባር ማለት እዩ ኣነ ንባዕለይ እውን ዝዛረብ ዳኣ ዘለኹ እምበር ሙሉእ ነገር ሙሉእነት ኣለኒ ማለት ኣይኮነን ኩሉ ሰብ ክዛረብ ከሎ ብዝመፅኡ ሙሉእነት ስለ ዘለዎ ወይ ድማ ኩሉ ነገር ስለ ዘማለ ኣይኮነን ጉድለታት ኣለ እዩ ኣብ ኩልና ግን ብመጠኑ ግን እቲ ዝፈለጥካያ ነገራት እናተኸፈልካ ስለ ዝኽየድ ትነካፍሎ ዘለና ሸለል ኣይትበልዎ ማለት እዩ بزخانة ذا فيديو بزي أخو دعا I hope تقييماتكم كتكون شير لايك سبسكرايب بمقبار ناسي أبالا تكونوا مالتي يقني لي أبكال فيديو أبكال سالي تشاو